በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስንክሳር ንዕለት 12 ጥሪ። በዛ ዕለት እዚኣ ንክቡር መልአክ ሊቀ መላእክት ሚካኤል መዘከርታ በዓሉ እያ። በዛ ዕለት እዚኣ እግዚአብሔር ናብ እስራኤል ያዕቆብ ለኣኾ። ንሱ ካብ ሓዊ ኤሳው ምስ ፈርሀ ካብኡ ኣድሓኖ ኣሳገሮ ናብ ኣኩኡ ላባ ኸ ኣብጽሖ። ላባ ኸ ክልቲአን ኣዋልድ ደቁ ልያን ራሄልን ኣመርዓዎ። መንገዲ እንዳጸረገ ኸዓ ብድሓንን ሰላምን ምስ ሰቡን ገንዘቡን መለሶ። ሓዊ ኤሳው ከዓ ብሰላምን ብፍቕርን ተቐበሎ። እዚ ኩሉ ዝኾነ ብረድኤት ናይዚ ክቡር መልአኽ እዩ። ኣማላድነቱ ምሳና ይኹን ንዘላለም ዓለም ኣሜን። ሰላም እለከ ሚካኤል ኣሃዱ ሊቃናት ልኡላን ለእግዚአብሔር ጸማዱ ኣመተፈንወከ ትኩን ረድኤት ቴዎድሮ ጅዜ መራዱ ከመቆጽ ልዘነፋስ ሰብኣቁጽ ርእዱ ሰብ መጥባሕተከ ነጸሩ በእዱ። በዛ ዕለት እዚኣ ትጽንዑን ሓያለን ዝኾነ ቅዱስ በርናሌዎስ ቴዎድሮስ ምስራቃዊ ሰማዕትነት ተቐበለ። እዚ ቅዱስ ዓብዪ ተጋዳሊ ካብ ሰብ ሃገር አንጾኪያ ካብ ኣዝማር ንጉሳውያን ቤተሰብ እዩ። ስማ ኣቡኡ ሲድራኮስ ይበሃል። ንንጉስ ንማርያኖስ ሓለቓ ሰራዊቱ እዩ። ስማ ኣዲኡ ከዓ በጥሪቃ ትበሃል። እዚ ማለት ከዓ እግዝእት እመቤት ማለት እዩ። ንሳ ከዓ ንሓለቓ ሰራዊት ሓፍቱ እያ። ንማርያኖስ ንጉስ ሮም ኣብቲ ምስ ሰፋር ዝነበረ ውግእ ምስ ሞተ ወዱ ቅዱስ ዮስጦስ ከዓ ውግእ ነበረ። እታ መንግስቲ ሮም ድማ ብዘይ ንጉስ ነበረት። ነገር ግን ሲድራኮስ ኣቦ ቅዱስ ቴዎድሮስ በርናሌዎስን ፋሲለደስን ክሳዕ ዲዮቅልጥያኖስ ዝነግስ ነቲ መንግስቱ የመሓድርዎ ነበሩ። ንሱ ቅድም ኣብ ላዕላይ ግብጺ ዝነገሰ እዩ። ንዕኡ ጓል ንጉስ ንማርያኖስ ተመሪዓ አንገሰቶ። ንሳ ንቅዱስ ዮስጦስ ሓፍቱ እያ። ቅዱስ ቴዎድሮስ ከዓ ኣብ ኩናት ጅግናን ሓያልን ነበረ። ጸላእቲ ኣብ ውግእ ክርእይዎ ከለዉ ካብኡ ይሃድሙ። ኣብ ቅድሚኡ ድማ ንቑሩብ ግዜ እኳ ክቆሙ ኣይክእሉን ነበሩ። ቅዱስ ቴዎድሮስ ናብኦም ኣቢሉ መጺኡ እንተሰሚዖም ልቦም ስብር ይብል። ኣብኡ ከለዉ ኢዶም ይህብዎ ነበሩ። ገለ ካብኣቶም ቴዎድሮስ ኣምላኽ ሮማ እዩ ይብሉ ነበሩ። ንሱ ንኒጎሚዶስ ወዲ ንጉስ ቁስ 2 ግዜ ወሰዶ ማለት 2 ግዜ ማረኾ። ንዲዮቅልጥያኖስ ክህደቱን ኣብ ኣምልኾ ጣዖት ዘብጽሖን ብዛዕባኡ እዩ። ኣብ ኣባ ኣጋግዮስ ምስ ኣማዕቆቦ ኣባ ኣጋግዮስ ከዓ ካብ ኣቦ ኒጎሚዶስ ብመጠን ሚዛን ክብደቱ ገንዘብ ተቐቢሉ ብሕቡእ ናብ ኣቦኡ ተመለሶ። ሽዑ ቅዱስ ቴዎድሮስ ኣብ ውግእ ቡናቢስ ኣብ ዝበሃል ፈለግ ነበረ። ለውንድዮስ ዝበሃል ዓርኪ ነበሮ። ቴዎድሮስ ሓደ ለይቲ ካብ ምድሪ ክሳዕ ሰማይ ዝበጽሕ መሳልል ራእይ ረአየ። ኣብ ጫፍ እቲ መሳልል ከዓ ጎይታና ኣብ ዓብዪ መንበር ተቐሚጡ እልፍና ኣላፋትን መላእኽቲ ከዓ ከቢቦሞ ረአየ። እቲ ኣብ ዓብዪ መንበር ዝነብር ድማ ንቴዎድሮስ ወደይ ክትኮነኒ ዶ ትደሊ ኢኻ በሎ። ቴዎድሮስ በርናሌዎስ ከዓ ጎይታይ መን ኢኻ ንስኻ በሎ። ኣነ ኢየሱስ ክርስቶስ ቃል እግዚአብሔር እየ። ንስኻ ከዓ ምእንቲ ቅዱስ መይ ደምካ ክክዖ እዩ በሎ። ካብኡ ካብቶም ደው ኢሎም ዘለዉ ሓደ ወሲዱ ኣብ ባሕሪ ሓዊ 3 ግዜ ከጥምቆ ከሎ ረአዮ። ኩልንትንኡ ከም ሓዊ ማሒሉ ክሳዕ ዝበርህ ኮነ፣ ከምቶም ኣብ ዙርያት መንበር ቆይሞም ዘለዉ። ቴዎድሮስ በርናሌዎስ ከዓ ንጎይታና ኦ ጎይታይ ካብ ዓርከይ ለውንድዮስ ክፍላእ ኣይፈቱን እየ በሎ። ጎይታና ከዓ ንሱ በይኑ ጥራሕ ዘይኮነስ ሓለቓ ሰራዊት ቁዝ እውን ሂበካ ኣለኹ በሎ። ካብኡ ቴዎድሮስ በርናሌዎስ እቶም መላእኽቲ ንለውንድዮስ ንበኒቆሮስን መንጢሎም ኣብ ባሕሪ ሓዊ ኣጥሚቖም ንዕኡ ንቴዎድሮስ በርናሌዎስ ክህብዎ ረአዮ እሞ ንሱ ከዓ ተሓጐሰ። ንለውንድዮስ እቲ ዝረአዮ ምስ ነገሩ ከዓ ንሱ እውን ተሓጐሰ። ንሓድሕዶም ከዓ ተሰዓዓሙ። ካብኡ ሓይሊ እግዚኣብሔር ኣልዒላ በኒቆሮስ ሓለቓ ሰራዊት ቁዝ ኣብ ዘለዎ ቦታ ኣብጽሖ። ንሱ እውን ብሓጐስ ተቐበሎም። ከም ዝፈልጦም ከዓ ሓቒፉ ሰዓሞም። ቅድሚኡ ፈጺሙ ገጾም ርእይዎም ኣይፈልጥን ነበረ። ካብኡ በኒቆሮስ ከዓ ነታ ራእይ ከም ዝረአያ ንሳቶም ከዓ ከም ዝረአይዎ ነገሮም እሞ ኣጸቢቖም ተደነቑ። በኒቆሮስ ከዓ ንቴዎድሮስ በርናሌዎስ ኣተሓወይ ተረዳእ። ንዓይን ንሓወይን ለውንድዮስን ኣብ ኢድካ ኣማዕቂቦምና እዮም በሎ። ሽዑ ተንሲኦም ናብ ሰራዊቶም መጹ። ምስጋና ንዑ ይኹን። ምእንቲ ስም ጎይታና ኢየሱስ ክርስቶስ ከዓ ደሞም ክኸዑ ተሰማምዑ። ሽዑ ንጉስ ናብ ቴዎድሮስ በርናሌዎስ ክጽውዕዎ ልኡኻት ሰደደ። ምስ ንጉስ ቁዝ ሰላም ከም ዝገበረ ከረድኦ ኢሉ እዩ። ንጉስ ዲዮቅልጥያኖስ ንጎይታና ኢየሱስ ክርስቶስ ምስ ካሓዶ ጣዖታት እውን ምስ ኣምለኸ ሰብ ቁዝ ኣጸቢቖም ተሓጒሶም ነበሩ። ቅዱስ ቴዎድሮስ በርናሌዎስ ከዓ ነቶም ሰራዊት ነፍሱ
ካብ ሰይፊ ከድሕን ዝደለየ ይኺድ ምእንቲ ስም መድሓኒ ክርስቶስ ክጋደል ዝደለየ ድማ ምሳና ይንበር በሎም። ኩሎም ከዓ ብሓደ ቃል ዓዊሎም እቲ ንስኻ እትሞቶ ሞት ንሕና እውን ምሳኻ ንመውት ኣምላኽካ ከዓ ኣምላኽና እዩ በልዎ። ብፁእ ቴዎድሮስ ከዓ ቃልኩም ሓቂ እንተኾይኑ ናብቲ ሩባ ውረዱ እሞ በቲ ማይ ብስም ኣብን ወልድን መንፈስ ቅዱስን 3 ግዜ ተጠመቑ በሎም። ሽዑ ክዳውንቶም ኣውፂኦም ናብቲ ሩባ ወረዱ። ከምቲ ዝበሎም ድማ ብማይ ተጠምቁ። ካብ ማይ ክወፁ ከለዉ ኦ ሰማዕታት ጽንዑ ተቃለስቲ ኩኑ ኣነ ከዓ ምሳኹም ኣለኹ ዝብል ቃል ካብ ሰማይ ሰምዑ። ቅዱስ ቴዎድሮስ መናድሌዎስ ናብ ጥቓ ሃገር አንጾኪያ ምስ በጽሐ ነቶም ሰራዊቱ ኣብ ወሰን ዓዲ ሓዲግዎም ምስቶም ክልተ ኣዕሩኽቱ ለወንዲዮስን በኒቆሮስን ኣተወ። ንጉስ ከዓ ብጽቡቕ ተቐበሎ። ብዛዕባ ወረ ውግእ ከምኡውን ብዛዕባ ሰራዊቱ ሓተቶ። ንሱ ከዓ እቲ ዝኾነ ኩሉ ነገሮ። ድሕሪዚ ንኣጵሎን ጣዖት ምስጋድ ዘከረሉ። ቅዱስ ቴዎድሮስ መናድሌዎስ ግን ንንጉስ ገሰጾ ረገሞ እውን። ከምኡውን እቶም ኣዕሩኽቱ ለወንዲዮስን በኒቆሮስን ንንጉስ ረገምዎ። ሲድራኮስ ኣቦ ቅዱስ ቴዎድሮስ መናድሌዎስ ከዓ ምስኦም ኮነ። ንጉስ ተቆጥዐ። ንቅዱሳን ለወንዲዮስን በኒቆሮስን ናብ ዓዲ ሜዶናውያን ክወስድዎም ኣዘዘ። በዛዕባ በኒቆሮስ ከዓ ካብ ሰፋር ስለ ዝፈርህ እዩ። ኣብኡ ከዓ ዓብዪ ስቃይ ኣሳቀይዎ። ሰማዕትነቶም ፈጺሞም ዕለት 12 ጥሪ በዛ ዕለት እዚኣ ሰማዕትነት ተቐበሉ። ንቅዱስ ቴዎድሮስ መናድሌዎስ ከዓ ኣብ ስጉኡ 153 ነዋሕትን ዓበይትን መሳምር ሓጺን ገይሮም ክሽንክርዎ ኣዘዘ። ካብኡ ኣብ ዕንፀይቲ ኮሞል ኣደቂሶም በተን መሳምር ስጉኡ ሸንከርዎ። እግዚኣብሔር ከዓ ሚካኤል መልኣኹ ልኢኹ ኣብቲ መከርኡ ኣጸናንዖ ኣተባብዖ። በቲ ግዜቲ ጐይታና ኢየሱስ ክርስቶስ ምስጋና ንዑ ይኹን ተገልጸሉ። ኦ ሕሩየይ ቴዎድሮስ መናድሌዎስ ሰላም ንዓኻ ይኹን በልዎ። እዚ ኩሉ ሕማም ተዓጊስካ ኢኻ ሕጂኸ ነዞም ሓፃውን ካብ ስጋኻ ኣውፅኤ ካሕውየካ ዶ ትደሊ ኢኻ? ነዚ ከሓደ ንጉስ ከዓ ከተሕፍሮ በሎ። ቴዎድሮስ ከዓ ንጐይታና ካብ ሕጅስ ምእንቲ ቅዱስ ስምካ ምሟት ይሕሸን በሎ። ጐይታና ኢየሱስ ክርስቶስ ከዓ እንሆ እምበኣር 3 ኣኽሊላት ቀሪበልካ ኣለኹ። ሓደ ምእንቲ ድንግልናኻ፣ ሓደ ምእንቲ ፍቕረይ ስለ ዝድኸምካ፣ እቲ ሓደ ከዓ ምእንቲ ስመይ ስለ ዝሞትካ። ገለ ትኩዝን ሕዙንን ስቃይ ዝኸበዶን ብስምካ ንዓይ ዝለመነ ኣነ ከቕልለሉ እየ፣ ከድሕኖ ክባርኾ ከሕጉሶ እየ። ገለ እውን ኣብ ማእከል ባሕሪ ኣብ መራኸብ ዘሎ ዝተጨነቐ ብስምካ ንዓይ ዝለመነ ቀልጢፈ ከድሕኖ እየ። ገለ እውን ናብ ውግእ ኣብ ምቅታል ዝኸደ ስምካ ጸዊዑ ዝለመነኒ ኣነ ክረድኦ እየ በሎ። ቤተ ክርስቲያን ብስምካ ዝሃነጸ፣ መጽሓፍ ገድልኻ ዝጸሓፈ፣ መዘከርተኻ ዝገበረ፣ ብስምካ መባእ ዘወፈየ ኣነ ክቕበሎ እየ። ኣብ መንግስተ ሰማያት ከዓ ክሕጉሶ እየ። ካብ ዘለውዎ ንድኻታትን ንመሳኪንን ዝሃበ፣ ዝኽታማትን እሱራትን ንኣጋይሽን ዝተቐበለ ኣነ ሓጢኣቱ ክሰርየሉ እየ። ሰናይ ዓስቢ ከዓ ክህቦ እየ። ኣብ መዓልቲ መዘከርተኻ ምእንቲ ስምካ ምሕረት ርህራሄ ዝገበረ ኣነ ክቕበሎ እየ። ጐይታና እዚ ኪዳን ዝምስሃቦ ሰላመይ ምሳኻ ይኹን በሎ። ካብኡ ናብ ሰማያት ዓረገ። ቅዱስ ቴዎድሮስ በናድሌዎስ ከዓ 3 መላእኽቲ 3 ኣኽሊላት ተሰሊሞም ረአየ። ሽዑ ነፍሱ ናብ ኢድ ጐይታ ኣማዕቆበ። ነተን ኣኽሊላት ተቐቢሉ ዘይሓልፍ መንግስቲ ወረሰ። ድሕሪ ዕረፍቱ ንጉስ ዲዮቅልጥያኖስ ናብ ሰራዊት ቅዱስ ቴዎድሮስ መናድሌዎስ ኣገልገልቲ ጣዖታት ኣማልኽቱ ኣሰኪሙ ዑደት ኣዕወደ እናዞሩ ከዓ ከምዚ ኢሎም ኣወጁ። ንንጉስ ዘፍቅሮ ንኣማልኽቲ ይስገድና በሉ። እቶም ሰራዊት ከዓ ኩሎም ብዘይካ ኢየሱስ ክርስቶስ ንጉስ ሰማያትን ምድርን ጐይታ ጐይቶትን ካልእ ንጉስ የልዎንና በሉ ዓዊሎም ጨርሑ። ንጉስ ከዓ እዚ ምስ ሰምዐ ወተሃደራቱ ልኢኹ ንኩሎም ብሰይፊ ኣርእሶም ቆረጾም። ቁጽሮም ከዓ ኣዝዩ ብዙሕ ነበረ። ኣየር ከዓ ብኣርእሶም ኣኽሊላት ዘንብሩ ብብርሃናውያን መላእኽቲ ተመልአት። ናይዞም ቅዱሳን ሰማዕታት ናይ ቅዱስ ቴዎድሮስ በናድሌዎስ በረኸትን ምሳና ይኹን ዘለዓለም ዓለም አሜን። ሰላም ለከ ቴዎድሮስ አጽቅ ዘብሔረ ምስራቅ በመንግስተ ክርስቶስ ተተአጸፍ አልባሰ መብረቅ ዘኢተከደንከ ቅንዋተ አምሳለ ቆጽለኦም ጽፉቅ ውስተ ስጋከ ይሃሎ ሩቅ ሰላም ለክሙ አእላፈ ቴዎድሮስ አእናቁ ክልኤቱ 150,000 በህልቁ ኦ ስርግዋን በጽጄ ሰንሰሪቁ አምስጡኒ እምነ ጻማ ሀበት ሰፍን ኩርያቁ ከመ እማእገት ያመስጥ ምዳቁ ሰላም ለለወንድዮስ ወለቢጹ በኒቆሮስ መኮንነ ፋርስ ምስለ ቴዎድሮስ ሰማዕት ወልደ ሲድራኮስ ዘአጥመቆሙ በእሳት ወበመንፈስ ቅዱስ
ወላዲ ህይወት ኢየሱስ ክርስቶስ። በዛ ዕለት እዚኣ መዘከርታ ዮልያኖስ ሰማዕት፣ ዳንኤል መነኮስ፣ ልደት ያዕቆብ ወዲ ይስሐቅን እያ። በረኸቶም ምሳና ትኹን ንዘላለም ዓለም አሜን። በዛ ዕለት እዚኣ ጎይታና ኢየሱስ ክርስቶስ ምስጋና ንዕኡ ይኹን። ኣብ መርዓ ቃና ናይ ገሊላ ተኣምራት ዝገበረላ ዕለት እያ። ኣብ ቅዱስ ወንጌል ከም ዝብሎ ኣብ ሳልሳይ መዓልቲ ኣብ ቃና ናይ ገሊላ መርዓ ኮነ። ኣብኡ ከዓ ኣዲኡ ንጎይታ ኢየሱስ ክርስቶስ ነበረት። ንጎይታ ኢየሱስ ክርስቶስን ንደቀ መዛሙርቱን ከዓ ጸውዕዎም። እቲ ወይኒ ምስ ተወድአ ንጎይታ ኢየሱስ ኣዲኡ ወይኒ እምበር የብሎምን በለቶ። ጎይታ ኢየሱስ ከዓ ኣቲ ሰበይቲ ምሳኺ እንታይ ኣሎኒ ገና ግዜ ኣይበጽሐን በላ። እቲ ዝበለ ከዓ ድሕሪ 3 ዓመት ኣብ ግዜ ሕማሙ ንዝፈስስ ወይኒ ደሙ እዩ። ንሱ ብኡ ንዝኣምኑ ንኩሎም ደቂ ኣዳም ክህቦም ዘለዎ እዩ። ስለዚ እዩ ነዴና ቅድስቲ ድንግል ማርያም ግዜ ኣይበጽሐን ዝበላ። ኣዴና ቅድስቲ ድንግል ማርያም ግና ወዳ ጎይታና ኢየሱስ ክርስቶስ ዝገብሮ ፈሊጣ ንግዚኡ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ኣብኡ ከዓ ኣይሁድ ዘነጽሁለን 6 ኣጋንእ እምኒ ተቐሚጠን ነበራ። ንሰን ከክልተ ወይ ሰለስተ ገረወይና ዝሕዛ ነበራ። ጎይታና ኢየሱስ ከዓ ነዘን ኣጋንእ ክሳብ ኣፈን ማይ ምልእወን በልዎም። ንሳቶም ከዓ ክሳብ ኣፈን መልእወን። ጎይታ ኢየሱስ ከዓ በሉ ቀዲሕኩም ነቲ ኣቦዳስ ውሰድሉ በሎም። ንሳቶም ከዓ ቀዲሖም ነቲ ኣቦዳስ ወሰድሉ። ነቲ ኣቦዳስ ከዓ ነቲ ወይኒ ዝኾነ ማይ ጥዒሙ ተደነቐ። ካበይ ከም ዝኾነ ግና ኣይፈለጠን። እቶም ተዓጠቕቲ ግና ንሳቶም ንማይ ኮነ ንወይኒ ስለ ዝቐድሕዎ ይፈልጡ ነበሩ። እቲ ኣቦዳስ ከዓ ነቲ መርዓዊ ጸዊዑ ኩሉ ሰብ እቲ ዝበለጸ ወይኒ የቐድም የስቲ፣ ምስኻሩ ከዓ እቲ ሕትሕት ዝበለ፣ ንስኻ ግና ክሳዕ ሕጂ ኣጽኒዕካ ንድሕሪት ገበርካዮ በሎ። እዚ ቀዳማይ ተኣምር ጎይታና ኢየሱስ ክርስቶስ ኣብ መርዓ ቃና ናይ ገሊላ ዝገበሮ እዩ። ክብሩ ገለጸ። ደቂ መዛሙርቱ ከዓ ብኡ ኣመኑ። ኣተኣማኒ ሓው ብዛዕባ ጎይታና ንወላዲቱ ንጽህቲ ድንግል ማርያም ኣቲ ሰበይቲ ምሳኺ እንታይ ኣሎኒ ዝበላ ቃል ክብርቲ ወላዲቱ ዘስተሓቀረ ዘቃለለ ከይመስለካ። እንታይ ደኣ ገና ግዜ ኣይበጽሐን ብምባሉ ብዛዕባ እቲ ኩሉ ፍጥረት ብኡ ዝኣምኑ ምእንትኦም ክብል ዝተወልደ ሰብ ዝኾነ ዝድሕንሉ ወይ ንደሙ ምዃኑ ገለጸላ። ባዕሉ ጎይታና በቲ ዘይሕስሶ ቃሉ ኣብኡ ዘኽብር ምስክር ኮይኑ እዩ። ኣይሁድ ምስ ጸረፍዎን ምስ ኣስተሓቀርዎን ንሱ ብመለኮቱ ንእግዚአብሔር ኣቦኡ ከም ዘኽብር ንዑ ክብሪ ምስጋና ይኹን ብትዕግስቲ መለሰሎም። ኣነስ ኣቦይ እኽብር እየ፣ ንስኻትኩም ግና ተስተሓቅሩኒ ኣለኹም በሎም። ጎይታና ክብሪ ኣቦኡ ሰማያውን መለኮታውን ከም ዝሓለወ ብስጋናይ ዝወለደቶ ክብሪ ወላዲቱ ድማ ይሕሉ እዩ። ካብኣ ፍጹም ስጋን ፍጹም ነፍስን ወሲዱ እዩ። ኣብ ወንጌል ከም ዝተጻሕፈ ከዓ ምስ መለኮቱ ሓደ ገይርዎ እዩ፣ ተዋሂዱ እዩ። ነዲኡ ከም ዝእዘዛን ከም ዘኽብራን ድማ ኣብ ወንጌል ተጻሒፉ እዩ። ሕሊና ኩሎም መላእኽቲ ክምርምርዎ ዘይከኣሎም ኣቲና ኣብ ዕንቆት መለኮት ክንፈልጥ ካብ ምባል ክንሕሎ ክንጥንቀቕ ይግባአና። ምክንያቱ ንሳቶም እኳ መንበሩ ተሰኪሞም ኣብ ዙርኡ እናቆሙ ክፈልጥዎ ወይ ከዓ ክምርምርዎ ኣይከኣሉን። ንሱ እዚ ኩሉ ዝገበሮ ግብሪ ትሕትና ብፍቓዱ ንዓና ንፍጡራቱ ክብጀወና ኢሉ እዩ። ንዑ ምስጋና ምስ ሕያዋይ ሰማያዊ ኣቦኡን መሕወይ መንፈስ ቅዱስን ሎምን ዘለዓለም ዓለምን ይኹን አሜን። ሰላም ለሁረትከ ውስተ ቤተ ከብካብ በፍቅር ከመ ታውይን ማየ እግዚአብሔር ዝንቱ ኃይልከ ዘበሃቤነ መንክር ለከ ሰ አልቦ ዘይሳአነከ ግብር እስመ ገባሪሆሙ አንተ ለሰማይ ወምድር። ምስጋና ንአብን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይኹን። ስንክሳር ንዕለት 12 ጥሪ ተፈጸመ።